ከመይ ጸኒሕኩም ክቡራት ሰማዕትና? 6:30 ኣኺሉ ምሉእ ትሕዝቶ ዜና ሒዝና ቀሪብና ኣሎና። ቅድሚኡ ግና ሓበሬታ ኣሎና። ሂላል ወርሒ ሸዋል ሎሚ ሶኒ 3 ሰነ ክትሰርቕ ትጽቢት ይግበር። ስለ ዝኾነ ኩሎም ኣመንቲ ምስልምና ኣብዚ ዝተጠቕሰ ዕለት ሂላል ወርሒ ሸዋል ከቃምቱ ይግባእ። ምውጻኣ ዘረጋገጸ ድማ ቃል ምስክርነቱ ንዝቐረበ ቤት ጽሕፈት ኢፍታእ ወይ ባይቶ ኣውቃፍ ክህብ ይሕተት። ምስራቕ ሂላል ወርሒ ሸዋል ሎሚ ሶኒ 3 ሰነ ምስ ዝረጋገጽ ዒድ ጽባሕ ሰሉስ 4 ሰነ ይኸውን። እንተዘይኮይኑ ግና ሰሉስ ከም መዛዘሚት ወርሒ ረሞዳን ተቖጺራ ዒድ ድሕሪ ጽባሕ ረቡዕ 5 ሰነ ከም ዝኾነ ንሕብር። ርሑስ ዒድ ኣልፈጥር ቤት ጽሕፈት ኢፍታእን እስላማዊ ጉዳያትን። ዜና እንሆ ብቐዳምነት ቀንዲ ነጥብታቱ። ንኡስ ዞባታት ድገን ላዕላይ ጋሽን መደባት ምጥፋእ መሃይምነት ጽቡቕ ገስጋስ የመዝግብ ኣሎ። መደበር ጥዕና ሮብሮብያ ኣብ ምብራኽ ንቕሓትን ምውሓስ ጥዕናን ዜጋታት ዕዙዝ ኣበርክቶ ትገብር ኣላ። ኣሜሪካ ሓተቲ ቪዛ ናይ ማሕበራዊ መራኸቢታት ኣድረሽኦም ከቕርቡ ዘኽእል ሕጊ ኣጽዲቓ። ዝርዝራት ዜና። ኣብ ትሽዓተ ምምሕዳራት ከባቢ ንኡስ ዞባ ድገን ምምሕዳራት ከባቢ ቢሌናዮ ንኡስ ዞባ ላዕላይ ጋሽን ዝሰላሰል ዘሎ መደባት ምጥፋእ መሃይምነት ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ሓላፊ መደብ ምጥፋእ መሃይምነት ኣብ ንኡስ ዞባ ድገ መምህር መሓመድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣብ ምምሕዳራት ከባቢ ተክሬሬት፣ ዓዲ ሸኽ ኣልኣሚን፣ ግሪጅናይ፣ ሎኮች፣ ዓዲ ብርሂም፣ ሓሻኪቶ፣ ጅሜል፣ ሃዋሻይትን ኣፊምቦን ኣብዚ ዓመት እዚ ኣብ 28 መምሃሪ ነቑጣታት 929 ደቂ ኣንስትዮ ዝርከብኦም 1055 ዓበይቲ ኣብ መደብ ምጥፋእ መሃይምነት ይሳተፉ ከም ዘለዉ ኣረዲኡ። መምህር መሓመድ ኢብራሂም ኣስዒቡ፣ ስሩዕ መደብ ትምህርቲ ዝሓለፎም ቆልዑ መዛንኦም ዘርክብሉ ዕድል ንምፍጣር ብዝካየድ ዘሎ ጻዕሪ፣ ኣብ ምምሕዳራት ከባቢ ዓዲ ብርሂም፣ ዓዲ ሸኽ ኣልኣሚንን ዓዲ ፉንጃይን 95 ተምሃሮ ናይ ቀዳማይ ክፍሊ ትምህርቲ ይከታተሉ ከም ዘለዉ፣ ምስ ምስፋሕ ዕድላት ትምህርቲ ድማ ቁጽሪ መሃይምነት ዘየጥፍኡ ዜጋታት እናንቆልቆለ ከም ዝመጸ ኣብሪሁ። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ቢሌናዮ ብሰላሰል ዘሎ ተመሳሳሊ መደባት ድማ ተሳትፎ ዜጋታት በብግዚኡ ዕቤት የመዝግብ ምህላዉ ዝገለጸ ርእሰ መምህር ቤት ትምህርቲ ማእከላይ ቴድሮስ ተስፋዝጊ፣ ኣብ ኣውቴት፣ ዔላ ቀሺ፣ ባርዴሌሽን ቴራን ዝተኸፍታ ነቑጣታት ትምህርቲ ንዓበይትን ዓረዮትን ኣብ ምንካይ መጠን መሃይምነት ዓቢ ኣስተዋጽኦ ይገብራ ምህላወን ገሊጹ። ኣወሃዲ መደብ ትምህርቲ ንዓበይቲ ኣብቲ ንኡስ ዞባ ኣቶ ናትናኤል ዮናስ ድማ፣ ኣብ ዝተፈላለየ ከባቢታት ንኡስ ዞባ ተኸፊተን ዘለዋ ነቑጣታት ምጥፋእ መሃይምነትን ዓረዮትን ናይ ትምህርቲ ግዜ ንዝሓለፎም ክፋል ሕብረተሰብ ዕላማ ብምግባር ንዝተወሰነ ግዜ ዝተኸፍታ እምበር፣ መተካእታ ስሩዕ ኣካዳሚያዊ ትምህርቲ ስለ ዘይኮና፣ ህዝቢ ብግቡእ ክጥቀመለን ብምዝኽኻር፣ ተራ ኣመሓደርቲ ከባቢ ክዓቢ ጸዊዑ። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ እትርከብ መደበር ጥዕና፣ ንቕሓት ነበርቲ ክብ ኣብ ምባል ብሓፈሻ፣ ምውሓስ ጥዕና ኣዴታትን ህጻናትን ከኣ ብቐንዱ ዕዙዝ ኣበርክቶ ትገብር ከም ዘላ ተገሊጹ። ኤሪና ዝተወከሰቶም ተገልገልቲ ኣብ ዝሃብዎ ሓበሬታ፣ እታ መደበር ጥዕና ጎኒ ጎኒ እቲ እትህቦ ኣገልግሎት፣ ኣፍልጦ ሕብረተሰብ ኣብ ምክልኻል ሕማማትን ተጠቃምነት ዘመናዊ ሕክምናን ክብ ንምባል እውን ጎስጓስ ከም እተካይድ ብምግላጽ፣ ከም ውጽኢት ናይዚ ተርእዮ ሕማማት ከምኡውን መጠነ ሞት ኣደን ዕሸልን እናነከየ ከም ዝመጸ ኣብሪሆም። ተሓጋጋዚ ነርስ ማሕሙድ ሳልሕ ብወገኑ፣ ኣብታ መደበር ጥዕና ኣገልግሎታት ክንክን ቅድምን ድሕርን ሕርሲ፣ ክታበት፣ ክንክን ኣደን ህጻንን ካልእን ከም ዝወሃብ ብምጥቃስ፣ ሳላ በብእዋኑ ዝካየድ ጎስጓሳት ቁጽሪ ተገልገልቲ እናዛየደ ይመጽእ ብምህላዉ፣ ጽበት ክፍልን ሕጽረት መሳርሒታትን ብኣጋ ፍታሕ ክናደየሉ ኣዘኻኺሩ። መደበር ጥዕና ሮብሮብያ ንዞባ ፎሮ ንምምሕዳራት ከባቢ ማሕፊድ፣ ዓረብቶን ሩባ ሓዳስን ተገልግል። ኣብ ንኡስ ዞባ ሓጋዝ ምምሕዳር ከባቢ ሓሽሻይ ብ30 ጉንበት ዝወቕዐ ብህቦብላ ዝተሰነየ ብርቱዕ ዝናብ ኣብ ኣባይቲ፣ ጥሪትን ሃብቲ ገረብን ጉድኣት ኣውሪዱ። በቲ ንልዕሊ 1 ሰዓት ዝዘነበ ዝናብ 80 መንበሪ ኣባይትን ሓሙሽተ ትካላት ወሃብቲ ኣገልግሎትን ክፈርስ እንከሎ፣ 150 ዓበይቲ ኣግራብ ከምኡውን ዓንድታት ኤሌክትሪክሲቲ ከም ዝወደቐ፣ 20 ጤለ በጊዕ ድማ ብውሕጅ ከም እተወስዳ ኣመሓዳሪ እቲ ምምሕዳር ከባቢ ንኤሪና ሓቢሩ። ካብ ከተማ ሓጋዝ ንሸነኽ ሰሜናዊ ምዕራብ ኣስታት 19 ኪሎ ሜተር ርሒቓ እትርከብ ምምሕዳር ከባቢ ሓሽሻይ ልዕሊ 10,000 ነበርቲ ኣለውዋ። እዚ ከምዚ ኢሉ እንከሎ፣ ብ1 ሰነ ኣብ ምምሕዳር ከባቢ ዓዲ ኣረይ ብዝወቕዐ በረድ ዝተሓወሶ ብርቱዕ ዝናብ ወዲ 54 ዓመት ሰብኣይ ብበርቂ ክመውት እንከሎ፣ ሓንቲ ገዛ ምስ ምሉእ ንብረታ ከም እተቓጸለት ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ምምሕዳር ፕረዚደንት ዶናልድ ትራምፕ ናብ ሃገሩ ዘእቱ ቪዛ ዝሓቱ ገያሾ ናይ ማሕበራዊ መራኸቢታት ሙሉእ ኣድራሽኦም ከቕርቡ ዘኽእል ሕጊ ኣጽዲቑ። ብመሰረት እዚ ሓድሽ ሕጊ፣ ሓተቲ ቪዛ ኣብ ማሕበራዊ መራኸቢታት ዝጥቀሙሉ ኣስማት፣ ቁጽሪ ቴሌፎን፣ ኢሜይልን ካልእ ዝርዝራዊ መረዳእታን ክሕተቱ እዮም። ዕላማ እዚ ኣብ ወርሒ ጉንበት 2018 ዝተኣመመ ሕጊ፣ ጸጥታ ንምውሓስ ብቐንዱ ድማ ሽበራዊ ተርእዮታት ንምግታእ ምዃኑ ሚኒስትሪ ጉዳያት ወጻኢ ኣሜሪካ ትማሊ ኣፍሊጡ። እዚ ሕጊ እዚ ብኣውርኡ ነቶም ብስራሕን ትምህርትን ናብ ኣሜሪካ ዝገሹ ዕላማ ዝገበረ ኮይኑ፣ ዓመታዊ ንልዕሊ 14 ሚልዮን ሰባት ክጸሉ ከም ዝኽእል እዩ ዝእምት ዘሎ። ይኹን እምበር፣ እዚ ሓድሽ ሕጊ ንዝተወሰኑ ሰበ ስልጣንን ዲፕሎማሰኛታትን ከም ዘይምልከቶም ተገሊጹ። ምምሕዳር ፕረዚደንት ትራምፕ ናብ ሃገሩ ናይ ዝኣተዉ ስደተኛታት ሞያ፣ ብቐንዱ ድማ ምልከት ቋንቋ እንግሊዝ ከም ቅጥዒ ክውሰድ ዝሓለፈ ቀረባ መዓልታት እማመ ከም ዘቕረበ ጸብጻባት ይገልጹ። ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ኣሜሪካ ኮይኖም ምህላዎም እዩ ፕረዚደንት ትራምፕ ክሕብር ጸኒሑ። ኤውሮጳዊ ሕብረት፣ እስራኤል ኣብ ምዕራባዊ ገማግም ንእትኽተሎ ዘላ ፖሊሲታት ብትሪ ኮኒኑ። እዚ ሕብረት ብቕድሚ ትማሊ ኣብ ዘውጽኦ መግለጺ፣ እስራኤል ኣብቲ ከባቢ ብሓፈሻ፣ ኣብ ምብራቓዊ ሸነኽ ከተማ ኢየሩሳሌም ድማ ብፍላይ ትገብሮ ዘላ ዘይሕጋዊ ምስፍሕፋሕ ንቅልውላው ዞባ ማእከላይ ምብራቕ የጋድዶ ከም ዘሎ ገሊጹ። እቲ ምስፍሕፋሕ ኣብ መንጎ እስራኤልን ፍልስጤምን ዘሎ ወጥሪ ንምህዳእ ንዝካየድ ዘሎ ዞባውን ኣህጉራውን ጻዕርታት ቀንዲ ዕንቅፋት ኮይኑ ከም ዘሎ እዩ ኤውሮጳዊ ሕብረት ሓቢሩ። ባይቶ ጸጥታ ሕቡራት ሃገራት ኣቐዲሙ ንፖሊሲታት እስራኤል ኣብ ምዕራባዊ ገማግም ከም ዝኾነነ ዘመልክቱ ጸብጻባት፣ እስራኤል ግና ነቲ ናይ ምስፍሕፋሕ ስጉምቲ ክትቕጽሎ ከም ዘላ የረድኡ። እስራኤል ኣብቲ ኣብ 1967 ጎቢጣ ዝሓዘቶ መሬት ኣስታት 600,000 ዜጋታታ ኣስፊራ ከም ዘላን ነቲ ሰፈራታት ተስፍሖ ከም ዘላን ይግለጽ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።